سلام زخبركم تخطيط قنديل لومي 25 حمله 2017 እዩ ንሕጂ ሓፈሻዊ ገምጋም ተበፅሑ ዘሎ ምስ ጋር ጻወት ተቐርበ ሰናይ ምክትታል PSG ክሳብ ሕጂ ኔይማር ሓራ ይብለና ይኸውን ኢሎም ዝዕሩ ዘለዉ ኮይኖም እቲ ዝጥቀስ ዘሎ ብዙሕ ገንዘብ ክተኣምኖ ዝጸግም እዩ PSG ኔይማር ገዝ እንተዳ ኮይና 352 ሚልዮን ፓውንድ ከተውፅእ ኣለዋ መግዲኡ 196 ሚልዮን ክትከፍል ከላ 500,000 ፓውንድ ንሶም ደሞዙ ናይ 5 ዓመት ከኣ 156 ሚልዮን ፓውንድ ክትከፍል ስለ ዘለዋ ተደሚሩ 352 ሚልዮን ይመጽእ ማለት እዩ ካብ ባርሴሎና ዝወጽእ ዘሎ ሓበሬታ ከም ዘነጽሮኻ ኔይማር ክወጽእ ድዩ ወላ ከይወጽእ ኣይወሰነን ዝብል እዩ ኔይማር እንተኸይዱ ባርሴሎና ብመኒቱ ክወጽእ ዝብል ዘረባ ከዓ ቀዳማይ ታርጌት ፓብሎ ዲቤላ ናይ ጁቬንቱስ ኮይኑ ባርሴሎና ነተጻዋታይ ጽቡቕ ገይሮም ዝፈልጦ ምዃኖም ዓሚ ክልተ ጎል ኣብ ቻምፒየንስ ሊግ ፍርቂ ፍጻመ ከም ዘመዝገበሎም ይዝከር እቲ ካብ ፓሌርሞ ብ40 ሚልዮን ፓውንድ ናብ ጁቬንቱስ ቅድሚ 2 ዓመት ዝተሰጋገረ ተጻዋታይ ጁቬንቱስ 900 ሚልዮን ፓውንድ ክሸጦ ከም ዘይተሓስቦ ይዝረብ ካላይ ባርሴሎና ክፈርሙ ዝሓስቡ ዘሎ ተጻዋታይ ካ ፊሊፕ ኮቲኖ ናይ ሊቨርፑል ኮይኑ ኣቀዲሞም 72 ሚልዮን ፓውንድ ቢት ገይሮምሉ ከም ዝተነጽጎም ዝፍለጥ ኮይኑ ሕጂ እውን ደጊሞም ነቲ ብዙሕ ገንዘብ ኣመሓይሾም ክምለሱ ምዃኖም ይፍለጥ ዝሓለፈ ጥሪ ናይ 5 ዓመት መናውሒ ኮንትራት ክታሙ ዘንበረ ፋቢኖ ኣብ ክለብ ሊቨርፑል ዝለዓለ ዝኽፈል ኮይኑ ንሶሙን 150,000 ፓውንድ ከም ዝኽፈል ይፍለጥ ናይ መወዳእታ ባርሴሎና ካብ ሊቨርፑል ዝገዝዎ ተጻዋታይ ሉዊስ ሱዋሬዝ ኮይኑ ሊቨርፑል መጀመርያ ኣብ 2013 ምሻጥ ከኣብዩ ከለው ድሕሪኡ ዘሎ ዓመት ግና ክሰድዎ ከም ዝኽኣሉ ይዝከር ናብ ሊቨርፑል ክፍርሙ ተባሂሎም ዝረበሎም ዘሎ ተጻዋቲ ብቀዳምነት ዝጥቀስ ተጻዋታይ ጀርመናዊ ክለብ አርቢ ላይፕዚግ ነቢ ኬታ ኮይኑ ክለቡ ክሳብ ሕጂ ብዘውፅኦ ዘሎ ሓበሬታ ኣብ ትሕቲ ዝኾነ ይኹን ኣጋጣሚ ክሸጡ ዘይምዃኖም እዩ ከሳብ ሕጂ ክልተ ቢድ ናይ ሊቨርፑል ከም ዝነጸጉን እቲ ተጻዋታይ ግና ብኣንጻሩ ክስተጋገር ከም ዘለን ይሕበር ሊቨርፑል ለማ ዓመት ከፈርሙ እንተ ዘይተዓዊተምሉ ድሕሪ ሓደ ዓመት 48 ሚልዮን ፓውንድ ከፊሎም ክውንዎ ይኽእሉ እዮም ምኽንያቱ ኣብ ኮንትራቱ ድሕሪ ሓደ ዓመት ናይ 48 ሚልዮን ፓውንድ ናይ መውጽእ ቆፉ ወይ ሪሊስ ክሎዝ ስለ ዝህልዎ እሞ ዝኾነ ነቲ ገንዘብ ትኸፍል ጋንታኻ ክትገዝኦ ትኽእል ቪክተር ሊንደሎፍን ሉካኩን ዘፈረሙ ዩናይትድ ካ ሓደ ካብቶም ንኸፈርሙ ወሰርሑ ዘለዎ ቦታ ናይ እናተኸላኸለ ዘከፋፍል ወይ ካ ዲፌንሲቭ ሚድፊልደር ቦታ ኮይኑ ካብ ቀንዲ ታርጌታቶም ካ ኤሪክ ዳየር ናይ ቶተንሃም ምዃኑ ይፍለጥ ክሳብ ሕጂ ዝገበርዎ 40 ሚልዮን ፓውንድ ቢት ብቶተንሃም ከም ዝተነጽገ ዝፍለጥ ኮይኑ ቶተንሃም ክሸጡ ከም ዘይደልዩን እቲ ተጻዋታይ ካ ዝሓለፈ መስከረም 5 ዓመት ከጽንሖ ዝኽእል ኮንትራት ከም ዘመሓየሸ ይዝከር ካል ኣብ ተመሳሳሊ ቦታ ዩናይትድ ዝሓትሉ ዘለዉ ካ ማርኮ ቫሬት ናይ PSG እዩ ወላኳ ቫሬት ሓደ ካብቶም ናይ መጀመርያ ታርጌት ሞሪኖ ዝነበሩ ተዘይኮነ ሕጂ ቫሬት ወኪል ናብ ሪዮላ ምስ ቀየረ ግና እቲ ተኽእሎታት ክዓቢ ገይርዎ ይርከብ ሪዮላ ንኢብራሂሞቪች ሚኪታርያን ፖግባን ሉካኩን ናብ ዩናይትድ ዘፈረመ ወኪል ምዃኑ ይፍለጥ ድሕሮም ዩናይትድ ከፈርሞ ከም ዝግደስሉ ዝግለጽ ዘሎ ካልእ ካ ተጻዋታይ ባየር ሚኒክ ሬናቶ ሳንቼዝ ይበሃል እቲ ወዲ 19 ዓመት ብዙሕ ተስፋ ተገይርሉ ዝነበረ ተጻዋታይ ብክለቡ ባየር ሚኒክ 42 ሚልዮን ፓውንድ ትኸፍል ክለብ ክትገዝኦ ከም ትኽእል ምፍላጣ ይዝከር ሬናቶ ሳንቼዝን ጆዜ ሞሪኖን ካ ሓደ ወኪል ከም ዘለዎም ይፍለጥ ንኣርቱሮ ቪዳል ናይ ባየር ሚኒክ እውን ክገዝኡ ተገዳስነት ኣሕዲሮም ኣለዉ ዝበሃለሎም ዩናይትድ ኣሰልጣኒ ሙኒክ ካርሎ አንቸሎቲ ኣብ ዝበሎ ቪዳል 100 ምሳናይ ክቕጽል ብዙሕ ተኣማንነት ኣሎ ነቲ ተጻዋታይ ስለዚ ብኡ ዝመጸኒ ዳርጋ ጸማም እዝኒ ይኽብል ተዛሪቡ ኒማኛ ማቲኩን ሓደ ካብቶም ዩናይትድ ኣጥቢቓት ተሓተሎም ዘለዎ ተጻዋቲ ኮይኖም ቸልሲ እውን ናብ ዩናይትድ ክሸጥዎ ጸገም ከም ዘይብሎምን ኣብ ጣልያን ዘለዋ ክለባት ከም ጁቬንቱስን ኢንተርን ዝኣመሰላ ግና ካብ ዩናይትድ ንላዕሊ ከም ዝደልዮ ይሕበር ማቲች ምስ ቸልሲ ንቻይና ከም ዘይከዳቕ ይፍለጥ ሓደ ካብቶም ዩናይትድ ብጽኑዕ ከተፈርሞም ትሰርሓሎም ዘላ ክሮኤሽያዊ ኢቫን ፐሪሲች ተጻዋታይ ክለብ ኢንተር ሚላን እዩ ኢንተር ከዓ ኣብታ ናይ መጀመርያ ዘውጽአ ዋጋ ማለት 48 ሚልዮን ፓውንድ ጸኒዖም ከም ዘለዉ ይፍለጥ ሚትን 40 ሚልዮን ፓውንድ ኣብ 4 ተጻወትቲ ዘውጽአ ቸልሲ ክሳብ ሕጂ ምፍራማ ከም ዘይወደእት ይፍለጥ ናይ ዳኒሎን ቤንጃሚን መንዲን ከፈርሙ ፈቲኖም ብማን ሲቲ ዝተሳዕሩ ምዃኖም ክፍለጥ ከሎ ድሕሮም ግና ናብ ናይ ቀደም ተጻዋታዮም ዝነበረ ራያን በርትራን ቅድሚ 2 ዓመት ናብ ሳውዝሃምፕተን ዝተሰጋገረ ተገዳስነት ኣሕዲሮም ከም ዘለዉ ተፈሊጡ ናይ የማን ተኸላኻላይ ካ ንኻልእ ናይ ሳውዝሃምፕተን ተጻዋታይ ሰድሪክ ይሓትሉ ኣለዉ እቲ ካብ ስፖርቲንግ ሊዝበን ናብ ሳውዝሃምፕተን ቅድሚ 2 ዓመት ዝተሰጋገረ ተጻዋታይ ፖርቱጋል ዋንጫ ኤውሮጳ ክትዕወት ከም ዝሓገዛ ይዝከር
ናብ ኣርሰናል ምስ ንመጽ ድማ ሓደ ካብ ቀንዲ ናይ ምስጋር ጻውት ዛዕባ ዓብሊሉ ዝኸረመ ኣሌክስ ሳንቸዝ ኮይኑ PSG 35 ሚልዮን ፓውንድ ቢት ድሮ ከም ዝገበሩ ይፍለጥ ወከልቱ ኻኒ PSG 500,000 ፓውንድ ንሶም ትከፍሎ ይሓትዋ ምህላዎም ተጸጸበ ኮይኑ ሎሚ ንጎ ኣብ ዘ ኢንዲፔንደንት ከም ትወጸ ኻኒ ኣሌክስ ሳንቸዝ ብጎደሎ ደሞዝ ናብ ማን ሲቲ ክፍርም ድሉ ምዃኑ ክግለጽ ከሎ ኣርሰናል ውን ከባቢ 300,000 ፓውንድ ንሶም ክኸፍሉ እኳ ቀሪቦምሉ እንተለው ንሱ ግና ናብ ናይ ቀደም ኣሰልጣኒ ይኽጽንበር ትሕቲ እዚ ናይ ኣርሰናል ክኽፈል ድሉ ምህላው ዘ ኢንዲፔንደንት ገለጽ ካልእ ኣርሰናል ኣይን ሸጦን ኢሎም ዝገልጾ ዘለዎ ጻወታይካ ኣሌክስ ኦክስሌድ-ቻምበርሊን እዩ 12 ወርሒ ጥራይ ኮንትራቱ ክፍጸም ተሪፎ ዝርከብ ቻምበርሊን ቸልሲ ኣብ ሰሙን ቢት ክገብርሉ ትጽቢት ይግበር ክትብል ስካይ ስፖርት ትሕብር ብዘይካ ቸልሲ ውን ሊቨርፑል ከም ዝግደስሉ ዝፍለጥ ቻምበርሊን ኣርሰናል እንተወጽየ ብምኽንያት ገንዘብ ዘይምዃኑ ክፍለጠለ ይደልየ ኢሉ ምንባሩ ይፍለጥ ክወጹ ተባሂሎም ትጽቢት ካብ ዝግበረሎም ጻወታ ሓደ ዝኾነ ኸኣ ጃክ ዊልሼር እዩ تركاويت كلب أنتوني سبورت يحطوا له 5 زفلت كوينو زحلف سوون 6 مليون باوند كفيلهم سامبدوريا خفرمو أبز حتى تلو كم تنصقوا تحبيريو قال تتصاوتاي كوص تزربلو زلخا لوكاس بيريز كوينو تتصاوتاي بارسنال بحماق تحازه 5 تحزن حقوز زي مخانن قصر ماليو تحتون تمنتلو نابلكاست كم توابتن إلو 5 داربه يفلت ناي قدم كلوبو ديبورتيفو لا كورنيا خوصدو 5 دوليون غنا كندز شطو 17 مليون باوند كم زي كفلو ابدي تمالو أبتغلقتي بزح جنزب أم موضع ترك مان سيتي نداني لون كايل ووكرن أقدمهم زفرهم مخانهم زفلت كوينو دي حيرو سحابقة بنجامين مندي كم موناكويو يتربعان 9.3 مليون باوند مساقاقر إيواغا نحافشاو سيتي دوس آتو أبز خريم تزي نابلع لخلتم 100 مليون باوند أسقير ويركب أب تاريخ بريمير ليك ناي مجمرة أب حد غريم تلع لخلتم 100 مليون باوند دوس أتغان تخاقير ويركب ريال مدريد بوغونوم ندانيلون جيمس رودريغيزن الفارو مارتان كفانو وخلو حدا خاب كان تارجتاتهم زغن مابخا ام ماركا ابزنو غوز زوص صبصاب كم زحبرو ريال مدريد مابا ب 180 مليون يورو كتغز بمتكل مس بي اس جي 5 سامعتيو اتخفليتكا مجمريا تخفال 160 مليون يورو خون كلو زترفع 10 مليون كا كم كنتاتو زوسخيو نلومي زتدالو حافشاو مسغار صاوت نز يمثل سسنايو